ሰላም ኩላትኩም ኤርትራውያንን ተጋሩን ከምኡውን ካልኦት ኢትዮጵያውያን ስመይ ዶክተር ሳምሶን ማእከለ ጸጋይ ይበሃል ኣብ ዓዲ እንግሊዝ ኣብ ኬምብሪጅ ዝርከብ ኣንግላ ራስኪን ዝበሃል ዩኒቨርሲቲ ድማ ይሰርሕ ስርሐይ ኣብ መጽናዕቲ ዘርሃበ ኮይኑ ኣብ ትምህርቲ ማሕበራዊ ፍትሒ ስደትን ማሕበራዊ ናብራን ዘተኮረ መጽናዕታት ድማ የካይድ ከም ኣብነት ኣብ ዝሓለፈ ሰሙናት ምስ ብጾተይ ኣብ መጽናዕቲ ዝተመርኮሰ ብዛዕባ ምውሃሃት ስደተኛታት ወይ ኢንቴግሬሽን ከምኡውን ዓመፅ ኣብ ልዕሊ ደቂ ኣንስትዮ ዘተኮረ ብኣካል ሰሚናራት ከብቅኒ ኣለኹ እንተኾነ ንዝገብሮ መጽናዕትታት ብዝበዝሐ ናብ ህዝቢ ምእንታን ንኽባጻሕ ከምኡውን ኣብ ፖለቲካውን ማሕበራውን ቁጠባውን ናብራና ጃመይ ከበርክት ነዛ ዶክተር ሳምሶን ጸጋይ ትብል ናይ ዩቱብ ቻነል የኽፍት ኣለኹ ንስኻትኩም እውን ሳብስክራይብ ብምግባር ሕቶታት ብምሕታት ከምኡውን ርእቶታት ብምውሃብ ክትሳተፉ ብኽብሪ ይዕድመኩም ኣለኹ ናይ መጀመርያ ክልተ መደባተይ ብዛዕባ ምውሃት ስደተኛታት ወይ ድማ ኢንቴግሬሽን ከምኡውን ሕቶ መንነትን ከብርህ ክፍትን ምዃነይ በዛ ኣጋጣሚ ክሕብረኩም ይፈቱ ሳብስክራይብ ብምግባር ከምኡውን ሼር ብምግባር ናብ ካልኦት ንኽባጻሕ ድማ ኣትኩም ግደዩ ክሳብ ኣብ ዝመጽእ መደባተይ ዝራኸብ ሕጂ ቻው ቻው የቐኒየለይ